After a shaky peace agreement entered the Tigray War, one of the bloodiest conflicts of the 21st century, the key players seem determined to relive that experience. On the northern border, Eritrean troops have been accused of crossing into the shattered region. To the south, the federal government of Ethiopia appears to be massing armor, and the Tigray Defense Forces are mobilizing for a fight. If history is rhyming, it's being real lazy about it. The geopolitical equivalent of declaring he was a poet, but he didn't know it. انتنا نسمع زلنا قرن أفريقيا زلعلي ناي كويناتن ورا كويناتن كبروا أبزر رمالو زلو حبرة أفريقيا أبدي سابات قابيلو دحن نعوك نريكم دارجا بزسف عمل كأناي كوينات قانكو أبزلو وجزينا لسنا أبزي ቀድሞ የትግራይ አመራሮች አብይ አህመድ መንግስት ትግራይ ላይ እርምጃ ይወስድላቸው ዘንድ መጠየቃቸውን ቀጥሏል። የቀድሞ የፌዴሬሽን ምክር ቤት አፈ ጉባኤ ኬሪያ ኢብራሂም በትግራይ የአስቸኳይ ጊዜ አዋጅ መታወጅ አለበት ብለዋል። የአብይ አህመድ ሚኒስትር አብርሃም በላይ በበኩላቸው ጦርነት በፌዴራል መንግስት በኩል ይጀመራል እያሉ ነው ሲሉ ገልጸዋል። ከቀናት በፊት የቀድሞ ኢታማጆር ሹም ጀነራል ሳሞራ የኑስ ለ4 ኪሎ አስተዳደር የእርምጃ ወሰዱልን ጥያቄ አቅርበው እንደነበር ይታወሳል። የትግራይ ክልልን ሰላም የሚያውኩ አደናቃፊዎች ላይ ተገቢ የማስተካከያ እርምጃ ተወስዶ ክልሉ እፎይታ ሊያገኝ ይገባል በሚል ስለመናገራቸው መዘገባችንም የሚታወስ ነው። አስቀድሞ ደግሞ ሌላኛው የቀድሞ የትግራይ አመራር የአሁኑ የአብይ አህመድ አማካሪ ጌታቸው ረዳም ስንበሳጭ እርምጃ ወሰድባቸው እንጂ እንለዋለን። አብይ ግን ቆይ ሰብል ይሰብሰብ ከም ትሪዎ ዘለኹም ንትግራይ ቀንዲ ጸላእታ ኮይኖም ማዘለው ኣብዚ ዋን እዚ እቶም ዜጋታታ ወይ ውናታ ደቃ ዝኾኑ ሕጂ ምስ ብልጽግና አስኪሮም ዘለው እዮም። ስለዚ ዓለም ምልእቲ ኩናት ናብ ትግራይ ንኸይመጽእ ፈጥፈጥ ኣብ ትብለሉ ዘላ ብየማንን ጸጋምን ድማ ጻውዒት ኣብ ዝግበረሉ ዘሎ ናይ ትግራይ መራሕቲ ግን ኩናት ደንጊዎም ኣሎ። ምክንያቱ ህወሓት ተታልዩ እታ ዝደልይዋ ዘሎ ኩርሲ ሽዑ እያ ክትመጽእ ትኽእል። ልክዕ ከምቶም ምስ ብልጽግና ሕግብግብ ዝብሉ ዘለው ሽማውያን ተቃዋምቲ ተዋሳእቲ ናይ ተቃውሞ ተዋስኦ ዘለዎም ንሳቶም እውን ኣብ ኤርትራ ዘሎ ስርዓት ተወዲቑ ኩርሲ ዝረኽቡ ይመስሎም። እታ ኩርሲ ንሓዋሩ ሃገር ክትጠፍእ ከም ትኽእል ግን ኣብ ካልኩሌሽን ናቶም የለን። ምክንያቱ ወላ ሓንቲ ዘይብልካ ተሰማዕነት የብልካ ገለ የብልካሲ ንስርዓት ቀይሩስ ንዓዛብ ኩርሲ ተቐበልና ክብለካ ዝኽእል ሃይለ ስላሴ እንታይ ገይሩ ናይቲ ማለት ታሪክ ንዝፈልጡ ግን ድሓን ንሶም ንግደፎ ንሶም ድሓን ኣብቲ ቁፅሪ ዝኣትው ይኮኑን ናቶም ተዋስኦ እዩ ፒውርሊ ተዋስኦ እዩ። ኣብዚኦም ክንርኢ ከለና ግን ትማሊ ቃንዛ ናይ ህዝቦም ዝረኣዩ ትግራይ ዝነበረ ኩናት እንታይ ከም ዝፈጠረ ዝረኣዩን ዝሰምዑን ዝውዓሉን ኢና ንብለኩም ዘለና። ኣብዚ ጉዳይ እዚ ተሓዊሶም ከምዚ ዓይነት ስጉምቲ ኣብ ሃገሮም ንኽካየድ ይልምኑ ምህላዎም ዘስደምም እዩ። እዚኣ ኬርያ መሓመድ ትበሃል ብፍላይቶም ኣብቲ ምስቲ ቫይረስ ናይ ስምረት ፓርቲ ዝበሃል ኣብቲ ናይ ስምረት ፓርቲ ቫይረስ ተንኪፍዎም ለኺፍዎም ዘሎ ወይ እውን ካብቲ ደሞዝን ገንዘብን ናይቲ ፓርቲ ዝበልዑ ዘለው ፍሉይ ዝኾነ ናይ ኩናት መንፈስን ባህግን እዩ ዘለዎም። ናብ ትግራይ ኩናት እንታይ ዓይነት ረብሓ ከምፅኣሎም እዮም ዝፅበዩ ዘለው። ኖበዲ ነውስ ህወሓት ተደጋጋሚ ኩናት ከም ዘይደሊ ዘሎ ኣብ ምግላፅ ይርከብ። ኣብዚ እውን ስምዕዎ ህወሓት ዝብሎ ዘሎን እሳቶም ዝብልዎ ዘለውን ፈፂምካ ዝረኻኸብ ከም ዘይኮነ እቲ ዕላማ ድማ ብዙሓት ከም ዝብልዎ ዘለው ኩናት ኣብይ ኣሕመድ ኣብ ካልኩሌሽን ናቱ ከም ዘሎ ንዓብ ኩናት ምድላዋት ይገብር ከም ዘሎ በተደጋጋሚ ንሰምዖ ነገር እዩ ዘሎ። ስለዚ እቲ ንሱ ዝገብሮ ዘሎ ድራማ ድማ ኣገይ ኣብቲ ሕብረት ኣፍሪቃ ዝበሃል ዘለውን ቁሩብ ትለያር እዩ። ናይ ደብረፅዮን ጽኔለከረየኩም እየ ንሱ ነቲ ኩነታት ናይ ድራማ ናይ ኩናት ዝካየደሉ ዘሎ ብምንታይ ክሽፍኖ ይመሪፁ በዚ ስምዕዎ። Connectivity must be complete for a nation like Ethiopia with over 130 million people. Sustainable growth requires diversified access. Ensuring reliable access to the sea through peaceful cooperation is fundamental to our economic future and to long-term stability and prosperity in the Horn of Africa. Excellencies, we meet at a moment of profound global transition. In this era of uncertainty, Africa's strength will lie in a union that is confident and united. As we approach the African Union Silver Jubilee, the moment marks a transition from foundational unity to diversified access, ensuring reliable access to the sea through peaceful cooperation. ከም ትሪእዎ ዘለኹም እቲ ኣጀንዳ ኣብቲ ሕብረት ኣፍሪቃ እውን ኣብፅሒ ኣለኹ ንመበሊ እዩ ዝውን ኢትዮጵያ ልዕሊ 130 ሚልዮን ህዝቢ ዘለዋ እዩ ዝብል ዘሎ ኣፍ ደገ ባሕሪ ዘተኣማምን ኣፍ ደገ ባሕሪ ዘድልያ እዚ ድማ ብሰላማዊ ኮኦፐሬሽን ኢና ክንረኽቦ ንደሊ ኣሚን
حسوت كم استراتيجي زتكم بوليتيكانيا سلن رزلنا حدقا زفتر دمابوي السبزة أنا بزوج زي ليه أقل الككرو زي كل حدقا مراحي حسابنا مودة تادما إن حسوا إن تاللن كخيز دليو مغنياتو أبزيا نا حبرة أفريقيا زبلو زلو زربا نعاتاتهم لك حبابيرنا بسلاماو منقدي بكوبريشن بتنيلنا بحدا كنسرح نخلينا زمسل زربا يزب زلو سلازي what's wrong with that يوم زبلو بزحات هيساقم هالو أنا سي حبابيركا بحدا مسرح هيساقم هالو كم زيانا قبرقن إتا نايت برا سرحنا تدما بحي السلفة تقصل زلا انت عينت برا يزاك هايزلو نحرين لا دما I'm gonna show you there was this أنا كل جزء إذا سبزي ناب أديس أبابا زوح زولو زوم دبلوماسي أو سرح كسر حصلوا زخولو ده يكونس يتزقبر لهم انقدوتن متشوت زمثل صبوز خونه أكبر بلان I think إنهم أجايشنا تبو غير يزس دعمي زبلانه معناته فانسي درارات أزيو كبور أزيو سبع زخونه ناي درار انقدوتاتن كالإني يزقبر not only that قد محجنا زيادة زاري بلان إيراني أبي أحمد نظام دبلومات أو دمتو بزيا من قد جيريو زحزوم زلو بزي جيرو أب موسيقى أم بقلن جيرو بدرارن قلن جيرو بقبجان جيرو يزحزوم زلو إلا نزار ميرنا زيادة رايقنا يكونتن جوار حنتا قد داسيت مستير أبص إلنا اللو بزياخا مزيات هاي زكريا زغل مغنى صيل كاي كونا نزغلو كونفرنساتن قال ملن أبو زمت زلو سي there must be something زبل قام نيرنا نون جي أبز تري وزلهم جوارسي أبزك أربان تايلو تزاري بمسلكم زتري وزلهم ناي إبستين فايلات بحال مسوته هذا كابزوم ناي دي بي وورلد بحال ناي ودبات أب كامبان ناي إمارات ناي ودبات نحازة زبعبل دوغلو دزبال دي بي وورلد نتناي إمارات مسفعفح زعبي سرح دسرح مرحناتو زتري وزلهم يوم مزي إبستين بحال دما قربا زمدنا كم زنبوري زنقر بسنكتي حجي ناتو أبتي ميلاتنا فايلات دوز ببسح سلتراي كاب سرحو نك إلا تجديد له نتسرح دما قديف ولا يزبح زلو بخالة تتكيلو no problem أبي مرات كم أقاتي مسكدحن كم كالي زيناتات في أمريكا دونالد ترامب بشحات جزية تقيس له سلازين السودو سلطان قديفيو كتب له انتقليهم جوار نزار السزيا نابيت أو يوامسلكم أبي أحمد بزح جزء ريزورت سيسرح له كمرق كل جزء نري بزح حدا أبجبابي كلاي ريزورت كم زي ريزورت مالت كل جزء أب حدا فلوي بوتا أزجيت سبق هوتيل تسرح مبزحت جزء دم نحب تامات راي مغنياتو ترانسبورتيشن ناتو أب هوتيل أزيك كبوري كال هوتيل دم أبجبابي يهلوني برايفسي دم مانم كريو كم زي كل كريو أب زي كل بوتا يت ريزورت استكبر سلزي فلوي برايفسي زدليو تفل عليه حماق دي ولا صبغ ولا ون سب أعمها اللي وسب كريو زي ده اللي زخده اللي بوتاي يعني خل لقن حق كم زي عينة ريزورتس نتوم هبتاماتن بليونيراتن حماق حضرت لهم كحضرون وصاي قال كلا نجار كجبرو أمس عركم ما بكالي شيت كجبرو كادو زمر صوب بوتاي زخونه سب كسؤله ما يكلني قال ما يكلني ناو أبي أحمد ببزح ريزورتس يصرح له قل توم ريزورتس دما سب كم زخده ما ينفلت النايلو نابتوم ريزورتس تيوم كنت كيت تخين كارما فولي فقاد يدلي كايلو إذن أي مس إبستين تراقيب زولو سبزبال أبتنا إبستين فايلس نيتوبيا بزوج زي تقصى بس هذا ما نيتوبيا أنا بزوج نجار كنت كأمل لنا خلينا عزم السلي هلا أبز بوتاتنا أبي أحمد صرحه بإمارات ركب زلهم يوم توم ريزورتس إزي جزي كاب صرحه تقول هذه بز بلكم زلوا خسب دما بزوج زي نيتوبيا أي مس كم زنبرة يجلس سلزي إتنت سريعين زلوا إذا سب زماني شو من دي بي وورل سي او زنبرة سلطان أحمد بن سليم يبحال مالك نسو ببزحي ناب إثيوبيا إمالالس كم زنبرة نابتن ريزورتس دما نخد أتو ويونسب نابو بوك قبر ناي برايم مينستر أبي أحمد فلوي فقات كم زي اليوني نقر لازم تي ريزورتات تي بزع سبعيات ونيو أتعلى ما دما مستبزحز بزر لو إثيوبيا بزع زي إثيوبيا دما إثيوبيا تخد انتنير كنت فلتوا يقوم في الله أبتي كتما دي سابان تاريخان كندي عربي خاطري أبتي لبات قلن تأتي خاون عرب كند من تاي نتي بجنزبوب نتي هزبي جزيو مالو تسكع يقعك عايش أبي إثيوبيا تريو بفلاي توم إثيوبيا ينسي نعاقين دمسلو أتي حبرون ملكوهم كلهم سازي إتعو تريوسي تسكع كعيو حدا جزيو تريو الله قد ما دي عمت عن قريو الله بقسع كند زي دي تسب زي جانا يتعقر هجريتي تمنسي وزر لقن
تودنا تن أول السمسار قينو نبتم عرب كبس عنتري تخمت قبل هز تي ناي منزرنا prostitution قال ماله سراور سدديو أبت نورمال بزريز ولا كم زي ببرايفت خدنا قرا يكون نورمال كلاباتنا دي سابايزي أبز كم زي دحر قينو أبت حبوا بوتات دنتاي قبرون دحريلكا تقرن بخا ولا ونا بوتيلات تغلغا فلوي بوتات تالوك تغلغا ناشي شايلهم بزحت عرب بحزوا أبتن قرب دحن زغون هوتيلات شعو هو زقاريو دق نستيو دق تبعاتيو انتهم زقبرو قرب تسمدي خانه بهوتيلات زنبر كونير نيره بحرقن كنغرخا خلو كم ستات نبوريه بزع عديهم زبلغا زي مالت نزر نايس نورمال لغريات تعدي كم بيزنس دما ات هوتيلات ناتون زياده ابت بيزنسات ابكم تاتون زنطفيو زفلطو يفلطو زياده نزي حجي انتاي نخنبل لنا جوار نزي عايز اقول له زلو از كل ريزورتات مس امارات تمشاري خد سرحو زلو لكاسي نيتوبياويانن فلوين ديكونه نخمزه اجندا وهنا تابي امارات كفرو سلو زخولو نتوم سبات ايربورتات አለካ ፍላይትስ አለካ ስለዚህ መጽኦም አቡ ድሌቶም ተገበሩ ማንንም ክሪኦ ማይክልኒ ማንንም ክኸሶም ማይክልኒ አድ ጻዱ ተቆይኑ ማንንም ክስለካ ይኽል ወይ ገለ ሽግር ነቲ ፕራይቬሲ ናትካ ስለዚህ ንኾም ዕላማ ክውዕል ዝኽእል ኸውን እዩ ኢሉ ይዛረብ ዘሎ and by the way ነዚኣ እውን ምሳታ ሓይዝና ኢና ክንሪያ ኣሚና ቅሩብ ግዜ ወሲዳት ለያላ ምስቲ ናይ ኩናትን ወረ ኩናትን እዚኦም ኩሎም ጌስትስ ድሕርቲ ኮንፈረንስ ኣብቲ ሪዞርትስ ብብዝሒ እዮም ዝኸዱ ዝበሃልቶም ተሳተፍቲ ናይዚ ዝተፈላለየ ኮንፈረንሳት ኣብ ኢትዮጵያ ዝግበር ናብቲ ሪዞርትስ ብፍሉይ ከም ዝኸዱ እዮም ዝንገሩ ስለዚ again you can imagine እንታይ ያው ክካየድ ከም ዝኽእል ጀዋር ድማ ነዚኣ ፅቡቅ ጌርኩም ኣፅንዕዋ ብምባል ከም ሓንቲ ለበዋ ገይሩ ናብቶም ህዝቢ ኣመሓላሊፍዋ ኣሎ whatever they do it's okay ኣብዚ ግን እንታይ ኢሎም ኣለዉ እስከ ስምዕዎም And when you walk into this building, that is what you see. You can't miss it. That emblem depicts the sun. In the middle there, you've got the continent of Africa, and those things sticking out, those are the sun's rays. Leaders will be discussing lots of things at the summit, including climate change and water sustainability. But they also have to deal with issues such as conflicts. ሕጂ እንታዩ እቲ ሓደ ካብቲ ንብዙሓት ደሰንብት ዘሎን ደዛርብ ዘሎን እቲ ሕብረት ኣፍሪካ ተኣኪብ ኣሎ የስ በት ኣብ ዙርዮም ክንደይ ኩናት ይካየድ ኣለኻ ዘ ቢገስት question ንሳቶም ኣብ ላፍሽ ድራራትን ኢንጆይመንትን ይርከቡ ኣብ ኢትዮጵያ ጥራይ ዝካየድ ዘሎ ኩናት ኣሚን ኣብዚኣ ቀረባ ሰዓታት ዝወፀ ጥራይ ከርየኩም ዝኽእል ኩሉ ከርየኩም ስለ ዘይክእል ብዙሕ ነገር ስለ ዘለኒ ሓደ ካብዚ ኣብዚ ቀረባ ሰዓታት ዝወፀ ከርየኩም እዚ ኩናት ኣጋጢሙ ገለገለ ከም ዝብልዎ ዘለዉ ድማ እዘን መኻይንሲ ናብቲ ናይ ዳዕመ ሰሪዕ ማዓስከራት ዝኸዳ ዝነበራያን እቲ ናይ ኦሮሞ ሓይሊ ይመስለኒ ኣብ መንጎ ነቲ ኣብ መንገዲ ከሪፉ ሒዝወን እዚአን እንተን መኻይን ተታሒዘን ዘለዋ እዚአን ይብልሎ ማለት እዩ ስለዚ ኣብቲ ማዓስከራት ናይ ዳዕመ ሰሪዕ ክገብርዎ ዝደልዩ ዘለዉ ዲ ዋላ እንታይ ኣብዚ እቲ ሓበሬታ ንፁር ኣይኮነን ግን ናይ ትግራይ እንታይ ዝብሎ ዓቢ ብዙሕ ሽግራት ይገጥሞ ከም ዘሎ ኢና ንርኢ ዘለና ትግራይ's preparations for major military operation and ambush of Fano against an Emirati supply convoy of Ethiopian army into an isolated event is not an isolated event. Rather, it is an indication that the arena is beginning to bounce back. So, the بزح كياسن أجرجرنا بتحجر أتيكم زلوا ويون بزح حماق نجارات أجاتي مخم زلوا كل زين رياز لنا دما انتهينا نبل زلنا this زي تحجر كابو كال فليز بلا كتر عند حرقينكا أمينتي حجر نعنا بزح كيمل كترنا يخليو ناتون قداي كتفل تخلي خاجن فانو أبزك 4 ساعات زم حلالفو ويوندوز او فيديو زيو ናይ ብልጽግና ሰራዊት ብዝኸዶ ይማረኽን ይተሓዝን ኢዱ ይህብን ውርደቱ ይቐበልን እዚ ኣብቲ ውሽጢ ኢትዮጵያ ጥራይና ንዛረብ ዘለና ናው ኢማጅን ናብ ሱዳን ገጽካ ስገር ናብ ደቡብ ሱዳን ገጽካ ደቡብ ሱዳን ጥሜትን ድርቅን ዕግርግርን ማራ ይላዕሊ በጽሒ ዘሎ nobody is talking about that ሱዳን 3 ዓመት ናብ 4 ዓመት ናብ 3 ዓመት ዲዩ ልዕሊ ይኸይድ ኣሎ ስለዚ أن حبرة أفريقيا is not going to do anything ولا حنطق جبر هيكون ولا حنطق جبر كم زي كونه فلوتي Somalia it's a big problem again ولا حنطق أنت جبر يلا حجد ما ناب إيرترا كوينات نخجبر زدل زلوا يتبع ولا or significantly نعوك عنك الزغل زخون نجار يجبروا ويا so انتهينا نرجع لنا عندنا the situation is in حبرة أفريقيا نايب حقي أيكونن أبعال سيراليون نزلوا أبعال ناميبيا نزلوا أبعال موروكو نزلوا أدرسك جبر حق زلوا أب كبدا عدو نزلوا كزاربن نعوك الرزقل سقمتن خواسدن ولا حنت جبر زي كده أنا زي تجارب منجن نزيها مسمعك اسمعوا واسكي وشركة ناب أفريقيا حورت لعل عصرت دولة بيت صحفي أو واحد لعل عصرت دودابي
مالكلي بقطع الصحف ناب حزب زوصي نورن بقطعنا نصحف لهم نتأكد مفتحي نصو يسلا زبلنا مالي نجمجم تقنات تسمع السيا وحلفنا لكم نجمجم ما احنا تطفينا ونطفيكم بولنا قالوا تخوينا من ما هو هب كلتنا نتحلي ونصب ونجمجم كن كفيلنا نود ينير لا عسرت مدفع يكونن درجة طرعان يسخن زلو طرعان برهنا نفرمتنا هل يفرمت له أمسي خمس الرابع نعرف حورات ونصحف نحن مشتغل صحفنا هنا نحورات منكسات ونصحف نصون نحن مشتغل مالتي تم كفلت وزقبهم أكلات إنه ዚያቶች ይመስሉኛል አሁን ያለንባቸው ምዕራፎች ማለት ነው ሶ አዳዲስ መረጃዎችን የተበለነ ነው አንዳንዶቹን ጉዳዮች በታችኋለን አሁን ላይ ግን አጠራ ያሉ በጣም ነው ከፍተኛ የሆነ ወታደራዊ ዝግጅት እና ስምሪት እንዳለ እየተቆሙ ነው ያሉት ከኬንያ ድንበር ጫፍ ጀምሮ ሕጂ እንታይ ሰምዕ ዘለና እቲ ኩናት ሰፊሕ ዝኾነ ናይ ኩናት ምድላው ከም ዘሎ ይንገራሎ ደብረጽዮን ሌላ 10 ግዜ ሕብረት አፍሪካ ንዓ ነዚ ጉዳይና ንኽንፈትሕ አዛርቡና لنكنا تراي كنت سلسة جزء open letter سليدو كدميتو كوينات نايت ألم تبستجمع رون نتي حبرة أفريقيا زبالة تقبلنا لنا زرار بنايلو ملسي يلن سلامتاي نايبل تسجنا دليتيو نتي حبرة أفريقيا كزرار بوميلو نخلت يوم هو حد نزاربات دلو ييلو أبي أحمد قلنا حبرة أفريقيا قدايك ما يكونن يلوامي ذبحال سلازي حبرة أفريقيا ولا حنت قبراي كلني أيكونن أبعال قداينا إرترا أب قداينا بعال السودان كعدتو أبتال زي إنجلاتو زل حجر ولا حنت يقبرني ولا حنت زيك برو مغنيات دما نزم تشوت زي إذا عينت enjoyment ناقبر خلو أبنا يسقاي شجرن زلو حجر كم زي عينت lavish style نار أيام كله نساتهم إذا أبا شجرنا أفريقيا أنا كحسب غاي كلون يوم نعبنا أبتنا إدرار عدنا أنت يجي قبر لهم تجيبها سقاينا أفريقيا أنا غير يوم نيرو أفريقيا is a problem I mean why do you have to reflect متشوت كم زلو continent ندعري أب كم زي عينت enjoyment اللو ها بخمي من قد يوم نتسقاينا أفريقيا أب قمت كتوه دوس نتوم هبتامات صبغي وتزلهم ترايخ خطر يوم زلكا سزي أفريقيا بتعمل صبغ تخيط كم زلا إيميج كتقبر كتبل حزب قنت دو قصة قد تشف تلغا I mean it's going to be crazy نعملت نايت إليان تاريخهم بكا درف نايت إليان جيروم أبي كمية was this part ميلوني نادر فت كلاوت يوم ماني روم so انتهي قطري دارجا كمية جركات تجزهم they really know how to نزوم دبلومات كمية جركات حزومن أبنات كأجندات تومن ماستر لايك بحق اللي كنا تعلم أبزك تبل تغليقة بنالبات قالك فعلون كنا مهارلو نقل أنت اللقينو كنا مهارلو لأن أبزياني راح نتسجمنت كرهواي كالكون نميلوني كساب تدرف جيرو ما درفنا عدام تيو مالتي انتهينا نخن رئي لدي قبر لكم زلهم حبرة أفريقيا completely disconnected إذا غمزيلو نهالو زي سمعجي ዘሎ ወተሃደራዊ ምስሓብ ስጋት ኩናት እናተጋደደ ይመጽእ ከም ዘሎ ሓደ ዝወፀትን ተንረጋጊጹ ፌደራል መንግስቲ ኢትዮጵያ ድሕረቲ ኣብ ቀረባ ግዜ ዘጋጠመ ጎንፂ ኣብ ጥቃ ትግራይ ወተሃደራዊ ምድላዋት ይገብራሉ እዚ ድማ ኣብ ሰሜን ኢትዮጵያ ንዝተናውሐን ዝሰፍሐን ኩናት ይዳሎ ከም ዘሎ ዘመላኽት ከም ዝኾነ ክሪቲካል ትሬት ዝተባሃለ መርበብ ሓበሬታ ገሊጹ እቲ ብሰለስተ ዞባዊ ተንተንቲ ዝተጻሕፈ ሓበሬታ ከም ዘመላኽቶ ካብ ለካቲት 7 ጀሚሩ ሰራዊት ምክልኻል ኢትዮጵያ ካብ ክልላት ኣምሓራን ኦሮሚያን ዝተውጻጹ ብዙሓት ወተሃደራት ናብ ትግራይ ጽጉዕ ኣለው ኢሉ ህዝባውያን ሓርነት ትግራይ በወገኑ ብትሽዓተ ለካቲት ንሰራዊት ምክልኻል ኢትዮጵያ ኣብ ትግራይ ወተሃደራዊ ምድላዋትን ስርሒታትን የካይዳሉ ክብል ከሲሱ እዚ ምንቅስቓስ ሰራዊት ዝመጽእ ዘሎ ሓይልታት ምክልኻል ትግራይ TDF ኣብ መወዳእታ ጥሪ ኣብ ሰሜን ምዕራብን ደቡብን ትግራይ ኣብ ልዕሊ ሰራዊት ምክልኻል ሃገርን መሻርክትን ዕጡቃት ኣምሓራን መጥቃዕቲ ድሕሪ ምክያዶም እዩ እዚ ድማ ድሕሪ ስምምዕ ፕሪቶሪያ 2022 ኣቋፅራ ኣውሮፓውያን ዝተረኣየ ናይ መጀመርያ ዓብይ ወታ ምፍንቓል ተጋሩ ብምቕጻሉን ኣብ ተመካቲ ዕቦታታት ሓይልታት ኣምሓራ ምህላው من مخانو قاليصو نيرو هجي انتاينا نسمى زلنا بلتقنا نعب كوينات يدالكم زلو دحري كوينات ناي زي وعلى ناي حبرة أفريقيا كوينات تخفت كم زخل ببزح سراوي دما كاب كله كفالات ناي إثيوبيا ني نسمين يوحز كم زلو ويزن الجرزلو سلازي اتي ناي سلتنا كويناتو انتاي كاوني خل نزبل حنت جوار زهبا باغيري ابتناي زوباوي نايتوم كالوت حالتات ابت زوبا دصاوت وزلو كرينا من البات ابز دبر تابورز قبرز نبر ناي درونات متكعتي سلتنا ابنتاي ابزيس كسمعو
ሰሜን ሸዋ የአማራ ክልል ሰሜን ሸዋ፣ ኦሮሚያ ሰሜን ሸዋ፣ ወሎ ላይ ሰሞኑን ኢንተርኔት አጥቶ ከፍተኛ የአየር ድብደባ እየተካሄደ ያለው ሰላሌ ላይ፣ ምዕራብ ሸዋ ላይ፣ ደቡብ ምዕራብ ሸዋ ላይ በኦሮሚያ ውስጥ ይሄ እየተደረገ ያለው ማለት ነው። የላኛውን ጦርነት ከትግራይ ኃይሎች እና ከኤርትራ ጋር ጦርነት ከገባው አዲስ አበባ ቅርብ ያሉት አማጽያኖች ጫና እንዳይፈጥሩበት አስቀድሞ የማዳከምና የማቃለል ስራ ነው እያደረገ ያለው። ብዙ አሁን በስፋት በዲፕሎማቶች ወገን እየተወራ ያለው ከአፍሪካ ዩኒየን ስብሰባ አይ ቲንክ ከሳምንት በኋላ ያ ከተጠናቀቀ በኋላ ወደ ጦርነት እንገባለን የሚል ነገር ነው እየተናገሩ ያሉት የአብይ መልእክተኞች ማለት ነውና አሁን የምታየው አብይ ሳይወደው በአዛዦቹና በአሽከርካሪዎቹ የኤሚሬት ሰዎች ተገፍቶ ወደ ጦርነት እየገባ መሆኑን ምናየው ለምንድን ነው? ሕጂ እንታይ ዝብል ዘሎ ብሓፈሻ እዚኣ ብኩሉ መንገዲና ንሪያ ዘለና መጀመርያ እዚ ገጅፍ ናይ ድሮናት መጥቃዕቲ ኣቢ ዝገብረሉ ዘሎ ምክንያት እንታይ እዩ? ስለምንታይ ከምኡ ዓይነት ናይ ድሮናትን ናይ ካልእን ኢንተርኔት ይኹን ቴሌፎን ኩሉ ነገር ኮሚኒኬሽን ሎግ ገይሩ ከቢድ ዝኾነ መጥቃዕቲ ዘካይደሉ ዘሎ ምክንያት እንታይ እዩ እንድሕሪ ኢልካ ኣቢ ብዝብዝሒ ሰራዊቱ ንላዕሊ ይሰድድ ስለ ዘሎ እንድሕሪ እቶም ህዝቢ አንቼክ ተገዲፎም እቶም ሓይልታት ፋኖ ይኹን ሸነ ዝኾነ ይኹን ነቲ ሃጓፍ ተጠቂሞም ክመፁ እንተደልዮም እንታይ ክገብር ከም ዝኽእል ምልክት ይዝቦም ዘሎ እዩ ዝነግር ዘሎ። ስለዚ ነብሱ ንክከላኸል ካብ ብሕጂ እንድሕሪ ኣነ ንሰሜን ገፀይ ኣብ ዘምተሉ ዘለኹ ናብታ ኩርሰይ ገፁ እንትመፁ እንድሕሪ ኮይንኩም ከምዚኣ ገይረ ካርም እየ ዝብል መልእኽቲ እዩ ከመሓላልፍ ደልዩ። ብርግፅ ንሱ እቲ ኩናት ደልይዎ ይኮነን ዝኣቱ ዘሎ ብዙሓት ኮሜንቴተርስ ናይቲ ከባቢና ከም ዝገልፅዎ ዘሎ እቲ ኩናት ብፀቕጢ ናይ ካልኦት ሓይልታት ዝግበር ዘሎ ብፍላይ ብፀቕጢ ናይ ኢማራት ዝግበር ዘሎ ኩናት ምዃኑ ብዙሓት ኪላታት ይነግሩ ኣለዉ። ምክንያቱ ኢማራት ኣማራፂታት ናታ እናፀበበ ይኸይድ ምህላው ናይ ግድን ድማ ስጉምቲ ክትወስድ ስለትመርፅ ዘላ ናይ ግድን ስጉምቲ ንክወስድ ንኣቢ ድፊኢት ትገብረሉላ ዝብል ስነ መጎት ብቐፃሊ ብተደጋጋሚ እንሪኦ ዘለና ኩነታት እዩ። ስለዚ አብይ አሕመድ ዘለዎ ምርጫታትን ካልኩሌሽንስን ነዚ ይመስል። ሕጂ እንታይ ኢና ክንርኢ ዘለና ኣብዚ ጉዳይ እዚ ተፈላለየ ዓይነት ሓበሬታ ክወፅእ ንሰምዖ ኣለና። ሓደ ካብቲ ዝወፅእ ዘሎ ጉዳይ ወላ እውን ኣሜሪካ ብክልተ ሰለስተ መንገዲ ኣብቲ ጉዳይ እቲ ድምፃ ከተስምዕ ንርኢ ኣለና። ሓደ እቲ ናይ ኣሜሪካ ፖለቲካል ኤሊት ዝበሃል ወይ እውን እቲ ሰነት ፎሬን ሪሌሽንስ ዝበሃል ብክልቲኡ ሳይድ ዘሎ ደጊሙ ደጋጊሙ Senate Foreign Relations Chair warns of consequences over report alleging Ethiopia hosts RSF training camp. U.S. Senator Jim Risch, chair of the Senate Foreign Relations Committee, has warned of potential consequences following a Reuters report alleging that Ethiopia is hosting a training camp for fighters. Mrs. Tahaz Kamriya Zelena, Tadagagami after Zena Namets as Matzolo, Ezina Senate Foreign Relations Chairperson ዩዚ ናይ ዶናልድ ትራምፕ ቀራብን ሪፐብሊካን እዩ መጠንቀቕታ ኮንሰርንት ከም ዝኾነ እዚ ጉዳይ እዚ ነቶም ኩሎም ኣወሳተፉ ዘለው ንኢማራት ድማ ብሽማ ጠቂሱ ብኢማራት ዝድገፍ ኢሉ ነጊርዎ ነይሩ። ሕጂ ድማ በቶም ሃውስ ፎሬን ኣፌርስ ኮሚቲ ዝበሃል ድማ ዴሞክራትስ ድማ እንታይ ኢሎም ኣለው the UAE is reportedly funding an RSF training camp in Ethiopia. again በቲ ካልእ ሳይድ ናይቲ ፖለቲካዊ ፓርቲ ናይ ኢትዮጵያ ድማ ኣብዚ እውን እንተኾነ ኢማራት ኢዳ ትእቱ ከም ዘላ ኢዳ ኢትያ ነቲ ኩናት ናይ ሱዳን ተጋድድ ከም ዘላ ኣብ ጎኖም ድማ ኣቢ ይሳተፍ ከም ዘሎ ኢና ንርኢ ዘለና። ስለዚ እዛ ሕጂ ናይ ኣሜሪካ ፍሉይ ነገር ንሪኦ እዚ ናይ ሕብረት ኣፍሪካ ገለመለ ንሪኦ ዘለና ንዑ ንምዕባጥ ገጅፍ ዝኾነ ናይ ፕሮፓጋንዳ ስራሕ እዩ ዝገብር ዘሎ ኣብይ ኣሕመድ ነቲ ንዳዕመ ሰሪዕ ይሕግዝ ኣሎ ዝብል ዝወፅእ ሓበሬታ በቲ ሓደ ነቶም ሮይተርስ ኣጊዱ ኣሎ በቲ ድማ ገጅፍ ዝኾነ ፕሮፓጋንዳ ብዳርጋ ብኩሉ ሚድያታቱን ካድሮታቱን ብኣፍሪካን ዩኒዮን ርክባት ዝግበር ዘሎ ብስእልን ቪድዮን ጌርኩም ረብሽ ወዘ ኢንተርነት ኢልዎም ዘሎ ንዑ ኢና ድማ ንርኢ ዘለና። ብዝኾነ እቲ ኩነታት ግን ንሱ ኣብ ኣፍሪካ ከምኡ ክገብር ከሎ ኣሜሪካ ኢማራት ድማ ኣብ ኣሜሪካ ከይዳ በቶም ንሳ እስራኤል ትቆፃፀሮም ፖለቲካውያን ሓይልታት ነዚ ትብላ ኢትዮጵያና ኤርትራ ተነጋግረው ችግሮቻቸውን ቢፈቱ የመጀመሪያው የፖለቲካ ኪሳራ የሚገጥማት ሀገር ግብጽ ናት። ግብጽ ያለ ቀጠናዋ በአፍሪካ ቀንድ ጂኦፖለቲክስ ገብታ እያቦካች ነው። አሁን ባለው የአፍሪካ ቀንድ የውጥረት ፖለቲካ ግብጽ አትራፊ ናት። በቀጠና ያሉትን ሀገራት ስትፈልግ በማስተባበር ሳትፈልግ ደግሞ በመበታተን የራሷን ብሔራዊ ጥቅም የማስጠበቅ ቁርጣ የተነሳች ናት። በዚያም መጠን በቀጠናው ውጥረት ወርዶ ሰላም ሲሰፍን ካይሮ ከባድ የፖለቲካ ራስ ምታት ውስጥ ትገባለች። ይህም በመሆኑ በኢትዮ ኤርትራ ውጥረቶች፣ የፖለቲካ ኩርፊያዎችና እንዲያም ሲል ደግሞ ወደ ግጭት የመግባት ሂደቶች እንደ ግብጽ የሚያተርፍ ሀገር የለም። የኢትዮጵያ ኪሳራ የግብጽ ትርፍ ነው። ግብጽ በቀጠናው ሀገራት ምንም አይነት
አይነት ግጭት እንዳይኖር የምትፈልገው በሱዳን ብቻ ነው። የግብፅ ባለስልጣናት ሱዳን የብሔራዊ ጥቅማቸው ማስጠበቂያ ሀገር ሕጂ እንታዮም ዝብሉ ዘለዉ እዚኣቶም ኤርትራን ኢትዮጵያን እንድሕሪ ሓቢረን ወይ እውን ሽግረን ብሽምግልና ናይ ስዑድያ ድዩ ብሽምግልና ናይ ካልእ ሃገር ክዕረቓ እንድሕሪ ክኢለን እታ ዝዓበየ ክሳራ ከጋጥማ ዝኽእል ሃገር ግብፂ እያ እዮም ዝብሉ ዘለዉ። ስለዚ ስዑድያ ምስ ኢትዮጵያ ረብሓ ኣለዋ፣ ምስ ኤርትራ ረብሓ ኣለዋ፣ ምስ ግብፂ ረብሓ ኣለዋ፣ ምስ ኩሉ። ስለዚ ግብፂ ስዑድያ ማለት እዩ ስዑድያ ንኤርትራን ኢትዮጵያን ክሽምግለን ትፍትናላ ወይ እውን ኢትዮጵያ ንግብፂ ለሚናታላ ምስ ኤርትራ ዘሎ ኩነታት ንክንፈትሕ ሓግዙና ኢሎሞም ኣለዉ ዝብል ዘረባ እውን ንሰማዕ ኣለና። ናው እቲ ሕቶ ኣብዚ እዋን እዚ ስዑድያ ንመን ዝያዳ ክትኣምን ትኽእል እዩ? ስዑድያ ንግብፂ ዶ ተኣምን ወይስ ንኢትዮጵያ? እንድሕሪ ኢልካ ሓቲትካ ብዓይኒ ስዑድያ ኮይንና ክንሪኦ እንተፈቲና ክልትየን ጥቡቕ ዝምድና ምስ ኢማራት ኣለወን። ስዑድያ ይኹን ግብፂ ይኹን ኢትዮጵያ ካብኣቶም ክልትዮም ንስዑድያ ዝያዳ መን የገድሳ እንድሕሪ ኢልካ ክልትዮም የገድስዋ እዮም። ንኤርትራ ገዲፍካ ማለት ክልትዮም የገድስዋ እዮም። ሕጂ ምስ ግብፂ ዘለዎም ሽርክነት ክልትዮም ስዑድያስ ንግብፂ ትሕትያ ኣይኮነት እንትሪያ ስለምንታይ ካብ ስዑድያ ንላዕሊ ብልጫ ኣለዋ ይ ግብፂ ስለምንታይ 100 ሚልዮን ህዝቢ ኣለዋ። ዓረብዮም ኣብ ዓረብ ዓብ ፅልዋ ኣለዎም፣ ብዙሕ ህዝቢ ኣለዎም፣ ከምኡ ድማ ዲፕሎማስያዊ ዓቕሚ ኣለዎም። ስለዚ ንግብፂ ክንዕቅዎም ኣይክእሉን እዮም። ስዑድያ ካብ ግብፂ ትደልዮ ብዙሕ ነገር ስለ ዘለዋ እዚ ነገር እዚ ኣብ ግምት ኢኻ ንግብፅን ንኢትዮጵያን ንክልትኦም ከተሕጉስ ከቢድ እዩ። ምክንያቱ ኣብ መንጎም ዘሎ ዚሮ ሳም ጌም እዩ። ክረዳዱ ዘይክእሉ ግብፂ ብሂወተይ ትመፀንላ ኢትዮጵያ ዝብል ርእቶ ስለ ዘሎ ስለዚ ምስ ግብፂ ዘለዎም ዝምድና ብዓብይ ደረጃ ፈቲሖሞ ኣብ ፅቡቅ ደረጃ በፂሖም ኣለዉ ስዑድያ። ምስ ኢትዮጵያ ዘለዎም ግን ናይ ንግዲ ሽርክና ኣለዎም። እቲ ናይ ፖለቲካ ምፍልላይ ብፍላይ ኣብይ ኣሕመድ ለንቀነም እዚ ናይ ማዓስከር ናይ ዳዕመ ሰሪዕ ዝተረኽቦ ዝበሃል ዘሎ ጉዳይ ንስዑድያ እዚ ዓብይ ቀይሕ መስመር ክኸውን ከም ዝኽእልን ንኣቢ ንሽምግልና ዘይኮነስ ከጠንቅቕዎ ከም ዝኽእሉ ዝያዳ የስ ክንረዳዳ ንኽእል ኢና፣ ምሳኻ ክንሰርሕ ንኽእል ኢና፣ ካልእ ንሰርሖ ነገራት ኣሎ። ካብ ሓሊፍካ ግን ንኣቢ ንሽርክነት ዝያዳ ከም ግብፂ ምሳኻ ክንሰርሕ ኢና ወይ ከም ኤርትራ ምሳኻ ክንሰርሕ ኢና ዝያዳ ንምባል ዝኽያድ ዘሎ ዲፕሎማሲ ከም ዘይኮነ ብዙሓት ነቲ ኩነታት ብቐረባ ዝከታተልዎ ዘለዉ ዝነግሩ ዘለዉ እዮም። ስለዚ ንኣቢ ዝነግርዎ ዘለዉ ምስ ኢማራት ዘሎ ምትእስሳር ዝያዳ ከጉድል ከም ዘሎ ወይ እውን ናይ ኢማራት ፈረስ ኮይኑ ናብ ካልኦት ቦታታት ዝገብሮ ዘሎ ጥንቃቐ ክወስድ ከም ዘለዎ እዮም ዝነግሩ ዘሎ። ብዙሓት ከም ዝብልዎ ዘለዉ እንድሕሪ ምስ ስዑድያ ክረዳዳእ ዘይክኢሉ ግብፅን ስዑድያን ኮኦርዲኔት ዝገብርዎ ውሽጣዊ ቅልውላው ናይ ኢትዮጵያ መሊሱ ክብእስ ከም ዝኽእል እዮም ዝነግሩ ዘሎ። ኤርትራ ዳበይ ኣላ ኣብዚ ጉዳይ እዚ እንድሕሪ ኢልኩምኒ እስከ ዳሓና ብዝስምዕዋ ሓደ ናይ ቢቢሲ ትንተና ዝሃብዎ ንውሽጣዊ ረብሓኣን استراتيجያዊ ደጋዊ استراتيجያናታን ዲፈንስ ትገብር ኣላ ብቀዳማይ ደረጃ። ብኻልኣይ ደረጃ ኣብ ሱዳን ዘሎ ኩነታት መሊሱ ናብ ዝኸፍእ ንኸይከይድ ትፅዕር ኣላ። ተወሳኺ ሓድሽ ኩናት ኣብ ቀርኒ ኣፍሪቃ ክመፅውን ንዓ ብቐጥታ ስለ ዝትንክፋ ኣብቲ ቀይሕ ባሕሪ ስለ ዘላ እሱ እውን ጠጠው ንምባል እዩ ዝመስል። ድሕሪ ናይ ኣዲስ ኣበባ ዑደት ትማሊ ድማ ምክትል ናይ ወፃኢ ጉዳይ ሚኒስትር ወሊድ ዓብድልከሪም አልኸሬጂ ነስመራ ኸይዱ ምስ ፕሬዝደንት ኢሳያስ ተራኺቡ ነይሩ። ስለዚ ብመሰረቱ ሕጂ ዝቐርብ ዘሎ ሕቶታት ስዑድያ ነቲ ውግእ ጠጠው ንምባል ድያ ትፅዕር ዘላ ወይስ ነቲ ኣብ ሱዳን ዘሎ ኩነታት ወይስ ናይ ባዕላ ብሰለስቲኡ ክኸውን ይኽእል እዩ። ግን በዚ ኮይኑ በቲ ዝኾነ ተበግሶ ከም ዘሎ እዩ ዘርኢ ማለት እዩ። እንድሕር ደኣ ታሽሙ ርኢናዮ ድሕሪ ምርኻብ ኣብን ፈይሰል በን ፈርሓንን ኣበይ ኣሕመድ ኣብ ትዊተርን ኣብ ፌስቡክን ገጻትናቱ ብዛዕባ ክልታዊ ዝምድና ከም ተዛረቡ ታሪኻዊ ርክብ ከም ዘሎ እቲ ተሰማምዕሉ ቅድሚ ሕጂ ንምትግባር ዘተኮረ ርክብ እዩ ነይሩ ኢሉ ፅሒፉ ኣሎ። ናይ ፈይሰል በን ፈርሓን ድሕሪናዮ ግን ሚኒስተር ወፃኢ ጉዳያት ናይ ስዑድያ ኣብ ኣዲስ ኣበባ ዝነበሮ ፃንሒት ምስ ፕራይም ሚኒስተር ኣበይ ኣሕመድ ተራኺቡ ብዛዕባ ፀጥታዊ እዚ ኣብ ቀርኒ ኣፍሪቃ ዘንጠላሉ ዘሎ ፀጥታዊ ጉዳያትን ዘይምርግጋእ ዞባን ከም ተዘራረቡ እዩ ነጊሩ። ሕጂ ትፍልሊ ኣብኡ ክረኣየካ ፀቢቑ ክረኣየካ ክእል ማለት እዩ። ስለዚ ስዑድያ ብመሰረቱ እዚ ከባቢ እዚ ውን ዞባ እዚ ናብ ዝኸፍአ ፀጥታዊ ኩነት ንኸይኣቱ ፃዓድ ተቐርብ ከም ዘላ እዩ ዘርኢ። ሕራይ ንስዑድን ንኤርትራን ኣብ ሓደ ፀጥታዊ ግንባር
ሕጂ ከምዚ ክንብላ ፀናሕና ኣብ መወዳእታ ዓብዪ ድራማ ክፈጥር ስለ ዝደሊ ዘሎ እምበር ስዑድያ ኢንቴንሽንስ ናታ ንፁር እዩ ዘሎ ኣብዚ ጉዳይ እዚ ኣብ ቀርኒ ኣፍሪካ ዝካየድ ዘሎ ጉዳይ እቲ እንኮ ነቲ ኩነታት ከበላሹ ዝኽእል ኣብዚ እዋን እዚ ኣብዪ ኣሕመድ ስለ ዘሎ ከመይ ጌርና ነዚ ጉዳይ እዚ ኣድረስ ንገብሮ ኣበይ ዘሎ ንስኻ ዕላማኻ ናይ ብሓቂኻ ዲኻ ብኡ ክትቅፅል ትደሊ ዘለኻ ወይስ ካልእ ኣጀንዳ ኣለካ ዝብል እዩ ንግብፂ ንስዑድያ ቢገስት ቻለንጅ ራይት ናው ዘሎ ጉዳይ ናይ ሱዳን እዩ ንጉዳይ ናይ ሱዳን ክትቋፀሮ ተኮይና ድማ እቲ ዝበለፀ መሓውራት ናይ ዳዕመ ሰሪዕ ጠጠው ከተብሎ ክትክእል ኣለዋ ብኩናት ጥራይ ክውዳእ ዝኽእል ኩነታት ኣይኮነን ምክንያቱ ብኩናት ክትውድኦ ዘይኮነ ነቲ ኩነታት ከተሕፅሮ ወይ እውን ነቲ ናይ ኩናት ዕድመ ክትሕፅሮ ተኮይንካ ንኢማራ ጠጠው ኣቢል ኢላታ ክሰምዓ ይትኽእል እያ ስለዚ ነቲ ሰፕላይ ቼን ነቲ ቀረብ ዘምፅእ ዘሎ ብፍላይ እዚ ናይ ኢትዮጵያ ሲሪየስ ዝኾነና ነቲ ካልኩሌሽን ናይ ኩናት ናይ ሱዳን ከናውዖ እዩ ምክንያቱ ሰባት ካብ ኢትዮጵያ ምፂኻ ዕሊምካ ናብ ሱዳን ክሰዶም ተጀሚርካ እቲ ኩናት ንነዊሕ ግዜ ክቕፅል ይኽእል እዩ ደሆነ ጊዜ እቲ ካልኦት ሓይልታት እውን በዛ ዓይኒ እዮም ዝርእይዎ ዘለዉ ሎቢ ናቶም ይኹን ናይ ቀጠር ወሲኽካ ድማ ኣብ ኒው ከዓ ነቲ ሰራዊት ናይ ሱዳን ነቲ ዳዕመ ሰሪዕ ኢንተርናሽናል ቴሮሪስት ኦርጋናይዜሽን ክኸውን ዓለም ለኻዊ ግብረ ሽበራዊ ትካል ኮይኑ ንክፅዋዕ ድማ ፃዕሪ ክግበር እዩ ቀሊል ክኸውን ኣይኮነን እዚ ብሓፈሻ ግን ኣብ መንጎ እዚአን ሃገራት ዘሎ ጉዳይ ብዙሕ ነገር ክትሪኦ ትኽእል ኢኻ ኣብዪ ኣሕመድ ድማ ኣብዚያ ጉዳይ እዚኣ ሕብረት ኣፍሪካ ፅቡቅ ጌራ መዘናግዒ ረኪብሎ ካብቲ ክራይሲስ ኣብቲ ውሽጢ ዓዱ ካብዚ ኣከባቢ ተፈጢሩሉ ዘሎ ኩነታት መህደሚ ረኪብሎ ግን ክንደምንታይ ኣብኣ ክሕባኽል ንክንደይ ግዜ ክፀንሕ ይኽእል ንግዜ ክንገጥፈ ኢና ግብፂ ብቲ ጉዳይ እቲ ድፊኢት ናታ ብቐጥታን ብተዘዋዋርን ቀፃሊ ወላ ብሕብረት ኣፍሪካ እውን እንተኾነ ልዑል ፀቕጢያ ትገብር ዘላ ብጉዳይ ናይ ሱዳን ሓደ ሰሚት ክትገብር እያ ንኣቢ ኩሉ ግዜ ኩነታቱ ከተበላሽወሉ ትፍትን እንታላ ሃገር ግብፂ እያ ነቲ ኩነታት ድማ ብዝሰፍሐ መልክዕ እያ ትደፍኣሉ ዘላ እዚ ከምዚ ኢሉ እናሃለዎ ከሎ ኣብቲ ኩነታት ናይ ኢትዮጵያ ክምለስ ከለና እዚ ሕጂ ድብገስ ዘሎ ኩናት ደጋጊምና ሓንቲ ዘረባ ኢና ንሰምዕ ዘለና እቲ ኩናት ኣብዚ ቀረባ ኣብ ክጅምሮ መደብ ከም ዘለዎ እሱ ኢና እቲ ዘረባ ብኩሉ ንሰምዖ ዘለና አፍሪካ ህብረት በኋላ ጦርነቱን የመጀመር እቅድም እንዳለ ነው መረጃዎች እየወጡ ያሉት ናው ጦርነቱ አይቀርም ብቻ ሳይሆን የሚጀመርበትም ቀን እየታወቀ ነው ማለት ነው ከዚህ ጋር ተያይዞ በርካታ ዓለም አቀፍ ተቋማት ነን ገቨርንመንታል ኦርጋናይዜሽንስ መንግስታዊ ያልሆኑ ድርጅቶች ጭምር ስታፎቻቸውን ወደ ሌላ ሎኬሽን እያንቀሳቀሱ እንዳሉ መረጃዎች አሉ ከአንድ ቦታ ወደ ሌላ ቦታ እያንቀሳቀሱ በተለይ ዛ ጦርነት ይካሄድባቸዋል የሚባሉ አካባቢዎችን ከሰሜኑ አካባቢ ከአማራ ከትግራይ ከሌሎችም ከአፋርን ጨምሮ ከሌሎች አካባቢዎች የማራቅ እንቅስቃሴዎች ናቸው ያሉት ብሓፈሻ ከም ትሪእዎ ዘለኹም ሓንቲ ዘረባ ኣብ ኢትዮጵያ ንሓቅነታ እኳ ንግዜ ክንገጥፋ ኢና ብተደጋጋሚ ንሰምዓ ዘለና ግን ብልፅግና ኩናት ንክጅምር አንቂዱ ተበጊሱ ከም ዘሎ ድሮ ኣብ ክልል ኣምሓራ ከቢድ ኩናት ይካየድ ከም ዘሎን ብርቱዕ ዝኾነ ረፅሚ ይካየድ ከም ዘሎን ብልፅግና ድማ ሰፊሕ ዝኾነ ስዕረት የጋጥሞ ከም ዘሎ ኢና ንሰምዕ ዘለና ስለዚ እቲ ደሎ ኩነታት እዩ እቲ ፍልልይ ናቱ ኢና ንርኢ ዘለና እምበር እቲ ኩናት ዝቕፅል ዘሎን ሓደ still up ongoing process እዩ ዘሎ እቲ ኩናት ወላ ሓንቲ ጠጠው ዝበለ ነገር የለን ወይ እውን ኣብ ዝተቆፃፀሮ ነገር እውን የለን ኣብዚ ስለዚ እቲ ኩናት ይቕፅል ኣሎ ስለዚ እቲ ወረብ ኩናት ይቕፅል ኣሎ ተህዲድ ናይ ኩናት ይቕፅል ኣሎ ኣቢ ኩሉ ዝከኣሎ ይገብር ኣሎ ነቲ ኩነታት ነቲ ኩናት ፀብለልትነት ንክረክብ ግን ክሳብ ሕጂ ዘምፅኦ ለውጢ ከምዘየለ ኢና ንርኢ ዘለና ብዙሓት ክኢላታት ድማ ኢትዮጵያ ናይ መወዳእታ ዕጫ ከጋጥማ ከም ዝኽእል እዮም ዝነግሩ ዘለዉ ምክንያቱ እዛ ኢትዮጵያ ትበሃል ተበቲና ጥራያ ዕረፍቲ ክንረክብ ንኽእል ዝብል ስነ ሓሳብ ድማ ብተደጋጋሚ ንሰምዖ ዘለና ኢና ብኩሉ መንገዲ እዛ ኢትዮጵያ ትበሃል እዚኣ ከይተበተነት ዕረፍቲ ዝበሃል ኩሉ ይክእልኒ እዮም ዝብሉ ዘለዉ ስለዚ ክትብተን እንዲ ኣይትብተንን ንግዜ ንገድፎ ኮይኑ ኩላቶም ግን ነናቶም ዕላማታት ይገብሩ ኣለዉ ኣቢ እውን ነዛ ዋዕላ እዚኣ ወዲኡ ሓደ ውሳነ ክውስን ምዃኑ እቲ ውሳነ ንሱ ዝውስኖ ድማ ኣብቲ ከባቢ ዓብዪ ፅልዋ ክፈጥር ከም ዝኾነ እዮም ዝነግሩ ዘለዉ ሕና ነቲ ኩነታት ተኸታቲልና ናባኹም ከነቕርባ ክንፍትን ኢና ግን ክሳብ ሕጂ ብንሪኦ ዘለና ሓበሬታ ቀሊል ዘይኮነ ኩነታት ኢና ቀሊል ክኸውን ዘይክእል ኩነታት እዩ ዝረአ ዘሎ እዩ ዝበሃል ካልእ ካብዚ ከሪአኩም ደልየ ዘለኹ ኣብዚ እስከስምዕዎም ለንቀነቶም ሃውታትያን እውን ተመሊሶም እዮም ዘለዉ ያላን ሀገራት መግቢያችን ላይ ብለናል የጦር ሰፈር አላቸው ብሔራዊ ጥቅማቸውን ለማስጠበቅ ከብዙ ሺህ ማይል ኪሎ ሜትር አቋርጠው መጣው እኛ በአፍንጫችን ልክ 50 60 ኪሎ ሜትር ርቀት ላይ ባለው የተፈጥሮ ወሰናችን የነበረውን ነገር እንድንከለከል እንደመፍቀድ ያክል አይቆጠርም ወይ ምንድነውስ ማድረግ ያለበት ለምሳሌ በውሃ ለሰላም ይላል
የናይል ውሃ ብቻ ነው እንዴ? የቀይ ባህር ውሃ እኮ ነው። ለምንድን ነው በቀይ ባህርና በናይል? ምክንያቱም ናይል የጋራችን ከሆነ ክቡር ጠቅላይ ሚኒስትሩን በተደጋጋሚ እንደሚያነሱት ቀይ ባህርም የጋራችን ነው። እንደ ጋራችን ልንጠቀምበት ይገባል። የዓለም አቀፍ ሕጉም እኮ የሚደግፈው እሱ እኮ ነው። ለምሳሌ ድንበር ከምዛ ትሪዎም ዘለኹም እቲ ህውተታናቶም እቲ ብልጽግና ሚድያ ናቱ ስቲል ኣብቲ ናይ ኣጀንዳ ባሕሪ ሞር ፀቂጡ ከም ዘሎን ንቀይሕ ባሕርን እቲ ዲጋ ናቶምን ሓዋዊሶም ናይ ማይ ነገር ኩሉ ማይ ሓደ እዩ ዝመስል ንክትኣምኖ ዘይትኽእል ንክትኣምኖ ዘሸግረካ ዓይነት ሎጂክ እዮም ዝጥቀሙ ዘለው። ቀይሕ ባሕርን ሓደ ኣባጅጎ ማይ ምስ ሃረመ ዝብገስ ፈለግን እንታይ ዘራኽብ ኣለዎ? ንዓታቶም ይምልከት ክልቲኡ ማይ እዮም ዝብሉ ዘለው። እዚ ካብኡ ሓሊፉ ቀይሕ ባሕሪ ካብኣቶም 50 ወላ 60 ኪሎ ሜትር ብዘይገድስ ርሒቑ ዘሎ ቦታ እዩ። እቲ ኒል ዝበሃል ድማ ካብኦም ተበጊሱ ምስ ግብፂ እዩ። ስለዚ ዋላ እውን እቲ ማይ ናትኩም ናብ ግብፂ ዝኸይድ ዘሎ እንድሕር ኮይኑ ብሱዳን ገይሩ እዩ ዝኸይድ። ስለዚ ቀይሕ ባሕሪ ምስ ሱዳንን ምስ ግብፅን እዮም ክትዛረቡ ሩባ ማይ ነበኩም ኣለና ንሕና ድማ እንታይ እንደሊ ማለት እዩ። እታ ዘረባ ግን ብግምጥል ኣቢልካ እንተሪኢኻ እንታይ እዮም ዝብሉ ዘለኹ ክርዳእና እንድሕር ክኢሉ ተረዲና እውን ኣሎ ብርግፅ ንግብፂ ሲ ናይ ኒል ማይ ንሰደልኩም ስለ ዘለና ማይ ናትና ውሕጅ እቲ ካባና ናባኹም ስለ ዝመፀኩም ዘሎ ንሕና ናይ ኤርትራ ከይድና ማይ ናይ ቀይሕ ባሕሪ ክንወስሲ ኣይትፃብኡና እዮም ዝብሉ ዘሎ እምበር ኣብ ግብፂ ከይዶም ክጥቀሙ ከም ዘይክእሉ ፈልጡ እዮም። ስለዚ ከምቲ ንሕና ኒል ንበኩም ዘለና ማይ ንስኹም ድማ ንሕና ወሪርና ናይ ኤርትራ ጎቢጥና ናይ ኤርትራ ባሕሪ ክንጥቀም ስቕ ዘይትብሉና እዮም ዝብሉ ዘለው። እታ ሎጂክ ካብዚያ ወፃኢ ዝኾነ ይኹን ትርጉም ክትባ ኣይትኽእልን ኢኻ። ብርግፅ ኤርትራ ነዚ ኩነታት እዚ ብቐሊሉ ክትሪኦ ትኽእል ሓደ ንኣብይ ኣሕመድ ክብድ ዝበለ ዋላቶም ፀረ ኤርትራ እዮም ኣንፃሩ ኮይኖም ዘለው ሎሚ ሓደ ብዚ እስከ ስምዕዎ እንታይ ኢለ ኣሎ ብዚ እኔ ጥያቄዎች ነው ማለት አንድ ቶሎ ብዬ አንድ 12 ጥያቄዎችን ላቀርብለት ፈልጋለሁ። ለጌታቸውም ለሌሎች በብሔራዊ ጥቅም ስም አብይ አህመድን ለሚደግፉት ሁሉ የሚከተሉትን ጥያቄዎች ብትመልሱ በጣም ደስ ይለኛል። አንደኛ አብይ አህመድ የህዳሴውን ግድብ አስመልክቶ ያደረገው የትኛውም ተግባር ብሔራዊ ጥቅምን ታሳቢ ያደረገ ነው ወይ? ከመጀመሪያ ጀምሮ አብይ የህዳሴውን ግድብ በተመለከተ የነበረው አቋም ምንድን ነው? የፖለቲካ ፕሮጀክት ነው የሚል አይደል? ይህስ የግብፅ ሀቲት አይደለም? በ10 ዓመት የማያልቅም ብሎ ማለት ሺዎችን ሰብስቦ እኮ ነው መምህራንን ሰብስቦ እኮ ነው የተናገረው። ህዝብ እኮ አይደለም ያው ካሜራና ምናምን እንዳይገባ አድርጓል። በእርግጥ ግን ብዙ ምስክሮች የሚቀርቡበትን ነገር ነው የተናገረ ያለው ነው። በ10 ዓመት የማያልቅም ሲል ኦኬ ኣነ ይሕልኩም ሶሪ ኣብዚ እንታይ ኢሉ ኣሎ እዚ ሰብ ማለት እዩ ንኣብይ ኣሕመድ ብዛዕባ ሃገራዊ ድሕነትን ሃገራዊ ረብሓን ለንቀነ ሓደ ዓብ ዲቤት እንዲ ተላዒሉ ዘሎ እቲ ተላዒሉ ዘሎ ኣርእሲ ድማ ጀዋር ብዛዕባ ለንቀነ ብዝገብሮ ዝነበረ ጌታቸው ረዳ ንዑ ንክከላኸል ኢሉ መፅዩ ሰፊሕ ዝኾነ መጥቃዕቲ ኣብ ልዕሊ ጀዋር ከም ዝፈነወ ዝዝከር። ስለዚ ንጀዋር ንስኻ ሃገራዊ ረብሓ ዝርዳእካ ኣይኮነን ስቂልካ ኣብ ዘይምልከተካ እቲኻ ወይ እውን ንኣጀንዳ ናይ ካልኦት ኢልካ ንጉዳይ ሃገራዊ ረብሓ ኣብ ሓደጋ ትእቱለኻ ዝመስል ነዊሕ ፅሑፍ ፅሒፍሉ ብዛዕባኡ ተዘራሪብና ነርና። ሕጂ ጀዋር እውን መልሲ ይብላ ኣሎ ሃገራዊ ረብሓ ዝበሃል ንምዃኑ እንታይ እዩ? እንታይ እቲ ናይ ሃገር ረብሓ ኢልና ንዛረበሉ ዘለና ናይ ሃገር ረብሓ ኸ ብኸመይ ይሕሎ መን ከ ይሕልዎ ኣሎ መን ከ የፍርሰሎ ነዚ ጉዳይ እዚ እውን ክዝረበሉ ዘለዎን ዲስከስ ክግበረሉ ዘለዎን ኢሉ ሓንቲ ነዋሕ ፅሕፍቲ ሰዲዱ ነይሩ። ከሪአኩም እየ ድሓን ኣበይ እንተረኺበ እያ እታ ኣርቲክል ናይ ጀዋር ማለት እዩ። እዚ ነብሱ ዝካለ ዲቤት ኣፈጢሩሉ ዘሎ ኣዚ እውን ሓደ እዚ ሕጂ ትሪእዎ ፀናሕኩም ሰብ ድማ ኣብይ ኣሕመድ ስርዓት ናይ ብልፅግና ሃገራዊ ረብሓ ናይ ኢትዮጵያ ይሕልሎ ኢልኩም ዲኹም ትሕለቁሉ ዘለኹም ይሕልሎ ትብልዎ እንተኮይንኩም ከ ኣይናይ ክፋል ናይቲ ሃገራዊ ድሕነት ወይ እውን ሃገራዊ ረብሓ እዩ ዝሕሉ ዘሎ እስከ ግለፁልና ኢሉ እዩ ዝነግሮም ዘሎ። ስለዚ ኣብዘን እንድሕር ሪኢኹም ነጥብታት ጠቂስዎን ዘሎ ብዛዕባ ጌርድ እንድሕር ኢልኩም እዚ ዲጋ ናቶም ማለት እዩ ናይ ብሓቂ ዲ ኣብይ ኣሕመድ ገይርዎ ኢልኩም ተኣምኑ? ኣንቲ ኣብይ ኣሕመድ ኣብ ዘረብኡ ተቐደም ህዝቢ ስለ ዘገደዶ እምበር ተገዳስነት ከም ዘይነበሮ ምስ ኤርትራ ዝገበሮ እውን እንትኾነ ምስጢራዊ ርክብ እዩ። ብዛዕባ ኣፍ ደገ ባሕሪ እንታይ ርክብ እዩ ገይሩ ነይሩ? እንታይ ይኸነ ኢትዮጵያ ንሃገራዊ ረብሓ ናይ ኢትዮጵያ ንቅድሚት ብኸመይ ሰዲድዋ ኣብኡ? ስለዚ ምስጢራዊ ዝኾነ ርክብ ከም ዝገበረ ምስ ኤርትራ ድማ ንሱ ኣብ ትግራይ ዝተገበረ ገበናት ድማ ኣብይ ኣሕመድ ምስ ኤርትራ ተሓባቢሩ ዝገበሮ እዩ። ስለዚ ሃገራዊ ረብሓ ናይ ኢትዮጵያ ድዩ ኣተግቢራዊ ኸ ይብላ ኣሎ። ኣብ ሱዳን ሕጂ ድማ ምስ ንሱዳን ክድምስስ ዝደሊ ሓይሊ ዘሎ ምስ ሓደ ብገበናት ናይ ኩናትን ገለን ዘብል ዘሎ ምስቲ ኮይኑ ድማ ንገብሮ ዘለና ድማ ንኢትዮጵያ በናይ መንገዲ እዩ ዝጠቕማ። ካልእ ድማ ኣገዳስነት ባል ዕልዋ ዘሎ እቲ እዚ ማዓስከር ኣብዚ ንሪኦ ፀናና
زي معسكر زي أبستري وزلهم زي نحدش معسكر تباهل زلو كابت ديجا جيرد زبهال 100 كيلومتر رحيق تراي تمسريت زلو سلازي زي معسكر زي تراي دي كونه اتديجا ابتو كالكوليشن هيكونات كمز ابتو غير والله ويون إثيوبيا نتديجا كتو حسونا يتغلني زبل موجودنا يجبتي زلا على نتبه كم زركبن زلا على تبللتነት كم زركبن يجبروا له خايز بالزلو ابز ابون سلازي كاله أبتناتو مجود حنتي كوسالكم من ويحسب زغنا غلو بس هيكلنا وأبتي كسري بين رتنا لمي تم كحدات نتطري كري انزلزلو كاله سودان ساوث سودان ميديشن اب غداي ناي سودان سودان ون يزارب ناي سومالا بوليسي افت جبحري لو سومال زغبر عندرا انت عينت صقم فطير لالو نتا هاجر نجبت ون انت خونه زعبا غداي ناي اب حرب زغبرو نتا جبتي بزح غزي ناي سكيورتي صقم كم سمع بمغبار نكالوت نسعوديان نغبصن بوتا نكتكفت كم زدفعه يزنغر زلو ساوث سودان بوردر بتوغن غامبيلا بدوب سودان زمص زلو صقم كبيت صقم كم زلو ومن كابو زمصو طقات ملشانتهم زب كساقيهم كلون كابو كفتح حيكالنا تشجر افريكان يونيون ديس اجريمنت كمون مسحبرت افريكا زلوهم نتي تشارتر نحبرت افريكا ونزو تنكفو زلو كمون ندعم سرع متكافون كالص صقمات يفتر سلو زلو سلازي وشتاوي صقمون حدحدو انترنال ديستابيلايزيشن وشتاوي صقم نايت هاجر نزنايت عنا دما بليونات نا امريكا كركب يلو نتناي هيلز دي تناتوم نا امريكا مشاتو لكل دما بيمرد زور سب مخانو بيناي منجديو نربحنا ايثيوبيا نقدمي تسدد عليكم تزاربوا زلكم ان بلاي زملسلو توكليو اموداتا ابي احمد زختلو زلو بوليتيكا ربحنا ايثيوبيا نقدمي توسدالو الكا كتزارب ازي كبيديو ولا توم دغفتناتون I don't think they have ጽቡቅ ዝኾነ ጭብጢ ከቕርቡ ይክእሉን እዮም ረብሓና ኢትዮጵያ ንቅድሚት ይሰጉጎ የቀድም ኣሎ ኢሎም ክምግቱ ዝኾነ ይኹን ንዑ ዝድግፍ ኤቪደንስ ከቕርቡ ይክእሉን እዮም ስለዚ የስ ኦፍ ኮርስ ክድግፎ ኣብ ከቢድ ዝኾነ ፖለቲካዊ ጉዳይ ክኸውን ከሎ ክድግፎ ነቲ ናትካ ኩነታት ናትካ ምርጫ ክኸውን ይኽእል እዩ ሓንቲ ብዚኣ ካልእ ሰብ ዝበላ ድማ ስሙ ውጊያ ትግራይን ለመውጋት ነው የሚል መሆን የለበትም ለማጥፋት ነው የሚል ቃል ነው የሚገልጸው ይሄ በሾር ያስፈልግ it is very serious የትግራይ ተወላጆች ላይ ያሰላልኩት ነው ከህወሓትም ከምንም ጋር ባለው ቅሬታ በተለያዩ መንገዶች አያለውኝ ይሄ ጋዜጠኝነት አለፍ ብሎ ለመናገር አሁን የሚካሄደው ውጊያ ለማጥፋት ነው ይሄንን በምን ቋንቋ መናገር ይቻላል ቁጭት አለው exactly ሕጂ ናብ ትግራይ ክገብሮ ዝደሊ ዘሎ ኩናት ኣቢ ተራ ኩናት ወይ እውን ህወሓት ንምስዓር ጥራይ ኢልካ ክሕለፍ ዝኽእል ኣይኮነን እዮም ዝብሉ ዘለዉ I think ካብ ብዙሓት ወገናት ዝመፅእ ዘሎ ዘረባ እውን ንሱ እዩ እዚ ኩናት ኣቢ ሕጂ ክገብሮ ዝኽእል ናብ ትግራይ ሲሪየስሊ ንትግራይ ካስያ ዝኽእል ኩናት ክገብር ይሓስብ ከም ዘሎ ጥራይ ዝንገር ዘሎ ስለዚ ተጋሩ ካብቲ ቅድሚ ሕጂ ዝተምሃሮ ነገር እንተሎ ኣብይ ኣሕመድ ንተጋሩ ኣፀቢቑ ንምድብሳስ ከምቲ ጌታቸው ረዳ ለንቀነ ዝብሎ ንትግራይ ከጥቅቓ ኢሉ ይሓስብ ከም ዘሎ እዩ ዝበሎ ትግራይ ብከቢድ ንምህራም ከቢድ ዝኾነ ውሳነ ክገብር ካብቲ ዝሓለፈ ጌጋ ተማሂሩ ዘይኮነስ ኣብቲ ዝሓለፈ ዝፈፀሞ ጌጋ ንኣታቶም ፅቡቅ ገይሩ ክድምስሶም ከም ዝደሊ እዚኣ እውን ሓንቲ ነፍሳ ዝኻለት ምልክት እያ ምክንያቱ ካብ ዝሓለፈ ኤርትራ ኢትዮጵያ ናብ ትግራይ ኩናታት እዮም ነይሮም ድሕሪ ኢልካ ኤርትራ ካብ ዝሓለፈ ኩነታት ተማሂራ ወይ እውን ነቲ ኩነታት ስለተቀየረ ምስ ህዝቢ ትግራይ ምስ መርሕነቱን ፅቡቅ ዝምድና ኣለዋ ደጊም ናብ ከምኡ ዝመልስ ጉዳይ ድማ ይብላ ናብ ሰላምን ርቃትን ትኸይድ ኣላ ብግምጣሉ ኣቢ again እቲ ሰራዊት ኤርትራዊ ከምዚ ገይሩ ክብል ከሎ ከም ብሓድሽ ሕጂ እውን ህዝቢ ትግራይ ከጥፍእ ዝብገስ ዘሎ ኣብይ ኣሕመድ እዩ ኣብዚ ተጋሩ ብዙሕ ይፅሕፍ ኣለዎ ግን ዝሰምዖም ተረኺቦም ማለት እዩ ነቲ ሕብረት ኣፍሪካ ክንዲ ምንታይ ጀኖሳይድ ቅድሚ ሕጂ ተፈፂሙ ንዝበሃል ዘሎ ወይ እውን ብዙሕ ገበናት ተፈፂሙ ንዝበሃል ዘሎ ሕጂ እውን መን ይጠጠው ከብሎ መዓት ሰራዊት ናቱ ናብ ኢትዮጵያ ናብ ትግራይ ገፁ ዘንቀሳቅስ ዘሎ መን እዩ ጠጠው ከብሎ ኢሎም ናብ ብዙሕ ፃውዒት ይገብርሎ ምክንያቱ ቅድሚ ሕጂ ዘጋጠመ ጥራይ ዘይኮነ ሕጂ እውን ደጊሙ ነቲ ኩናት ንክደግሞ ኣብይ ኣሕመድ ነቲ ኩናት ንክደግም ተበጊሱ ከም ዘሎ እዮም ዝነግሩ ዘለው ብዙሓት ሰማዒን ተረኺቦም ነቲ ጉዳይ እቲ ናብ ዝምልከቶ ጉዳይ በፂሑ ናብ ዝምልከቶ ኣካል በፂሑ ነቲ ኩናት ጠጠው ከብሉ ዝኽእሉ ዘለው እንተለው ነቲ ኩነታት ጠጠው ከብልዎ ፃውዒት ይገብርለው ቀሊል ክኸውን ኣይኮነን እቲ ጉዳይ እቲ ውዕል ፕሪቶርያ ጠቕላላ መይትዩ ደብረፅዮን ድሕሪ ኮይኑ ናይ ህወሓት መራሒ ድማ ደጊሙ ደጋጊሙ ኣብ ኩናት ክኣትዉ ድሌት ከም ዘይብሎም ነጊሩ ኣሎ ንሕና ኩናት ኣይንደልና ዘለና
ንዝርርብን ሰላምን ድማ ኣፍ ደገና ክፉት እዩ ዝብል ዘሎ ስለዚ ኣሚን እቲ ኩነታት ካብዚ ንላዕሊ ክንፅር ኣይክልኒ ኣነ ብኣይ ወገን ክሪኦ ከሎ ሕዚ እውን ሰላም ዘለና ድሌት ከይድና ኢና ኣፍሪካ ሕብረት ሓለት መሰወፃ እውን ንፀባሕ ኢታ ኣብቲ ፅሑፈይ ፀሓፍናን ተኳስ እውን መከላከያ ናብ ሰራዊትና ዝተኮስ ኮኑ እዩ ናይ ፀለምቲ ተኳስ ንሱ እዩ ሰላም ፀገማት ይፈትሐ ይብሉ ተኩሲ ድማ ተኩሲ ትመልስ ማለት እዩ كم نريد لنا دبرتين حبزلن كنه بزح مجلسيتات يذهب زلو دبرتين تفتفو دي خاطر زلو عبزيا وانزيا نتاكونتات نعلم منقار بزح يقاي كم زلو ينا نرزلنا اوكي كابزي بوليتيكاوي دراماتات وتينا دما عبزي اسك غلغلن ناي بوليتيكاوي تواصو دما كنري ناي يا اترا بارت اوف የሞይ ኤርትራ ተወላጅነቴ ከዚህ በኋላ የኤርትራ ሉዓላዊነት የሚባል ነገር ጥያቄ ምልክት ውስጥ መግባት የለበትም ብዬ ነው ማምነው። ከዚህ በኋላ የኤርትራ ሉዓላዊነት የሚባል ነገር አይኖርም። ምክንያቱም ሻዕቢያ የኤርትራ ሉዓላዊነት ማስከበር አልቻለም፣ ማስጠበቅ አልቻለም። የኤርትራ ሉዓላዊነት ማስጠበቅ የሚችል የነበረው በሰላማዊ መንገድ ነው። የሌሎች ሀገሮችን ድንበር እየጣሰ ግን ድንበር የተነካ ብሎ ሊል አይችልም። ካሁን በኋላ የኢትዮጵያ መንግስት ሊወስድ የሚችለው ማንኛውም ወታደራዊ የሚሆን የፖለቲካ ዲፕሎማሲ እርምጃዎች በሙሉ ተቀባይነት አላቸው። ለእኔ እንደ ሰናይ የኤርትራ ፓርት ኦፍ የሞይ ኤርትራ ተወላጅነቴ ከዚህ በኋላ የኤርትራ ሉዓላዊነት የሚባል ነገር ጥያቄ ምልክት ውስጥ መግባት የለበትም ብዬ ነው ማምነው። ከዚህ በኋላ ስለዚህ ሉዓላዊነት የሚባል ነገር አይኖርም። ካብዚ ንድሓር ኤርትራዊ ንኽብል ቁሩብና ተሰከፈ እንድዩ ምክንያቱ ከም ትሪእዎም ዘለኹም ገለገለ ሰብ ባንዴራ ቀይሮም እዮም፣ ማልያ ቀይሮም እዮም። ስለዚ እዚ እንታይ ዝብል ዘሎ ኤርትራ በቲ ብልፅግና ተውፅኦ ደብዳቤ ዝሰደዶ ናይ ኣምላኽ ከም ዝበሎ ገይሩ ኣሚኑ እዩ ዝዛረብ ዘሎ። ልኡላውነት ናይ ኤርትራ ዝበሃል ድሕሪ ሕጂ ዘረባ የለን። ስለዚ ኢትዮጵያ ዓቕማ ዝፈቐደላ ስጉምቲ ክትወስድ ትኽእል እያ፣ ድሌታ ክትገብር ትኽእል እያ። ምክንያቱ ልኡላውነት ናይ ካልእ ሃገራት እናደፈርካ ግዛታዊ ሓድነት ናይ ካልኦት ሃገራት እናደፈርካ ልኡላውነተይ ክትብል ኣይትኽእልኒ ኢኻ ይብል። ከምዚ ድማ ኢና ንብል። እዚ ሓደ ግዜ ኣብዚ ደገ ከዳዕ ዝብል ቃል ኣብ ዘይቦቱ ክንጥቀመሉ ሰብ ክጥቀመሉ ነዊሕ ኢና ጌርና ከዳዕ ዝብል ፀላኢ ንሓደ ሃገር ክወርር ኢሉ ንዝኸይድ ዘሎ የሕሊፍካ ምሃብ ማለት እዩ። ስለዚ ልኡላውነትና ግዛታዊ ሓድነትና ሓሊፉ እንኩላይ ልኡላውነት ናይ ኤርትራን ናፅነት ናይ ኤርትራ ከም ሃገር ንኸይትህሉ እዩ ዝሸይጥ ዘሎ። ስለዚ ቀዳማይ ኤርትራ ልኡላውነት ናይ ኢትዮጵያ ከም ዝተሓሰ ጭብጢ የለን። ብልፅግና ኣብቲ ደብዳቤናቱ ወላ ሓንቲ ቅንጣብ ጭብጢ ከቐርብ ኣይከኣለን። 2 ዓመት ንልኡላውነት ናይ ኤርትራ ዝደፍር ብዙሕ ዝዛረብ ዝነበረን ዝምድር ዝነበረን ኩናት ክጅምር እየ ዝብል ዝነበረ ግን ንሱ እዩ። ስለዚ ከምዚኦም ዓይነት ሰባት ኤርትራውነት ክህልዎም ይኽእል እዩ፣ ካብ ኤርትራውያን ዝተወለዱ ክኾኑ ይኽእሉ እዮም። ግን ከምዚኦም ዓይነት ፀላእትኻ ነፂርካ ምፍላጥ ኣገዳሲ ኣብ ዝዋን እዚ መንፊት ዝኾነ ግዜ ኢና መፂና ዘለና። ተቃዋምቲ ዝበሃል ኩሉ ምስቲ ኢትዮጵያ ዝሰርሕ ገለመለ ኖ መን እዩ ንኤርትራ ክሸይጥ ዝደሊ? መን እዩ ኤርትራዊ ኮይኑ ኣብ ኤርትራ ፖለቲካዊ ለውጢ ከብፅእ ዝደሊ? ኣነፂርና ክንፈልጥ ኣለና ኣብዚ እዋን እዚ። ምክንያቱ ሰብ ክንከስር እውን ኣይንደልና። እቲ ኣቢ ድማ መንፊት ኮይኑልና ኣሎ፣ ምሳና ዘሎን ምሳና ዘየሎን። ንቐፅል 2-3 ክበኩም እየ ናብ ኢትዮጵያ መፅዩ ኣብ ዝርርብ ክኣቱ ማለት ዓብ ነገር እዩ። ኢትዮጵያ ከዓ ናብ ስዑድያ ዘለዋ ስክፍታ ተቐርብ ከም ዘላን እዚ ከዓ እንታይ እዚ ቀይሕ ካርድ ወሲዱ ኣሎ በኣይ ማለት ንኩሉ ሰብ ኣብ ሓደ ቦታ ይትእትዎን እዩ። ከዚ ቀይሕ መስመር ዝሰገረ እዩ። ስለዚ ኣይፈልጦን እየ። ከም ትሪእዎ ዘለኹም ትፈልጥዎ ንቕፅል ንኩሎም ብዓይኒ ዓይኒ ይርኦም እየ። ነዚ ጉዳይ እዚ ዝኸይድ ዘሎ ኣቕሊሎም ከም ዘይርእይዎ ሳቶምን ዘረዲ እዩ። ብዓብዩ ኢትዮጵያ ኣብዚ ሕጂ ዘላቶ ናብ ብፍላይ ሕጂ ኣብ ኣፍሪካ ኣኼባ ዝካየደሉ ዘሎ ኤርትራ ብኩራታ ብሓደ ብኡ ደሎ ኣምባሳደር ብገለ ዓይነት እንዳተወከለት ትኸዶ ኣኼባታት ኣብዚ ዝካየድ ዘሎ ናይ ኣፍሪካ መራሕቲ ሕጂ ብዙሕ እሽት ነገራት ክላዓሊ ኣጀንዳታት ክላዓሊ ብዛዕባ 2063 ኣፍሪካ እንታይ ክኸውን ገለ ኢሎም ኣብ ዝዛረብሉ ግዜ ነቲ ጋጣምቲ ናብ ረብሕኦም ዘውዕልዎ ክህሉ እዮም። እሳቶም ሚኒስተር ሚትስ ኢትዮጵያን ፕሪሚየር ቱ ዲስካስ ታይስ ሪጅናል ኢሹስ እዚ ጉዳይ እዚ ሕጂ እዚ ናይ ካልእ ፀገም ድማ ኩሉ ግዜ ኢትዮጵያ ኩሉ ነገር ክትገብር ከም ትኽእል ገይሩ እዩ ዝዛረብ። ኣብ ባይታ ዘሎ ኩነታት ኢትዮጵያ ታትወድቕ ዘላ ሃገር ዓበ ብድሆ ገጢምዋ ዘሎ ሃገር እያ። የስ ዲፕሎማሲያዊ ፀብለልትነት ድጋፍ በትን ዝስናዓላ ብዙሕ እዩ። ግን ኢትዮጵያ as we can see today
زعبينا سكيورتي صقم زلوان هلاوي ادما ايثيوبياوያን አጽቢቆም ሰጉላ ዘሎ ሀገር ያ ስለዚ ነኤርትራውያን ዲሞራላይዝ ምግባር ዲፕሎማሲ ወዓላታት ገለ ኢትዮጵያ ሓድሽ ነገር ኣይኮነን ኣብ መወዳእታ ሞራል ናይ ህዝቢ ኤርትራ ክትንክፍ ዝኽእል ዝብልዎ ዘረባታት ኢና ንርኢ ዘለና ምናልባት ሞራልካ ክትንክፍ ዝኽእል ስነ ሓሳባት ናቱ ርእቶ እዩ ናቱ ሓሳብ እዩ በዚያ ጌርና ክንሓልፎ ንኽእል ዲና ቁጠባዊ ዓቕሚ ኣለና ድዩ ወታደራዊ ዓቕሚ ኸ ኣለና ድዩ ብዙሕ ዛረባ ኣይደልኒ ኣለና እውን ኤርትራ ኣብዚ እዋን እዚ ንክመፃ ዝኽእል ፈተናታት ከስግር ዝኽእል ዓቕሚ ኣለዋ ዶ ብኩሉ ደረጃ እንድሪኢልካ ኤርትራ ከም ዘላቶ ካብ ዝሓለፈ ዓመታት እንታይ ዝተቐየረ ኣሎ ክትብል ትኽእል ኢኻ ተስፋ ናይ ዳግመ ህንፀት ዘርኢ ብዙሕ ነገራት ኣሎ ካብ ናቡ ግን ኤርትራ ላስት ታይም ኣብ ኩናት ዝኣተወቶ ዝበሃል ናይ ኣብዚ ኩናት ናይ ትግራይ ዝነበረ እዩ ስለዚ እቲ ኩናት እቲ ገዲፍካ ካብኡ ንድሓር ይኹን ወላ እውን ቅድሚኡ ካብ 2018 ጀሚራ ኤርትራ ሓደ ሲሪየስ ዝኾነ ናይ ኩነታት ኣይረኣየትን ኣላ እዚ ማለት እንታይ ማለት እዩ ኣብ ኩናት ዝፀንሐ ንእሽተይ ኩናት ዝፈልጥ ወይ እውን ንሓፂር ግዜ ኣብ ኩናት ዝኣተወ ግን ኣብ ናይ ኩናት ሜንታሊቲ ዘሎ ግን ኣብ ሓያል ዝኾነ ዕረፍቲ ድማ ዝፀንሐ ሰራዊት ማለት እዩ እዚ ካብቲ ናይ ኩናት መንፈስ ዘይወፀ ተፃቦታት ስቲል ዘለዎ ግን ካብ ኩናት ድማ ንነዊሕ ዘዕረፈ ብግምጣሉ ብልፅግና ከንታይ እዩ ንሪኢልካ ካብ ኩናት ዝኾነ ይኹን ዓወት ዘይረኣየ ካብ ኩናት ግን ዘይዕርፍ ሕጂ እውን እንተኾነ ኣብ ውሽጡ ዝቃፀል ዘሎ ሰራዊት ስለዚ ኣብ መንጎ እዚኦም ክልተ ሓይልታት ክግበር ዝኽእል ኩናት ምስቲ ናይ ኢትዮጵያ ኣብ ውሽጣዊ ኩነታት ዘለዋ ፀገም ምስ ዞባ ዘለዋ ፀገም ኣብ ግምት ኢኻ ኩናት ንኤርትራ ክስግእ ዝኽእል ካውን ኣይክእልን እዩ ኤርትራ ደልያቶ ኣይኮነን እዚ ኩናት ዘጋጥም ዘሎ ኤርትራ ኣይኮነ ሰራዊታት ተንቀሳቐስ ኣላ ዝበሃል ዘሎ ዘንቀሳቐስ ዘሎ ወታደራዊ መናውራታት ዝገብር ዘሎ ብልፅግና እዩ ስለዚ ኤርትራ ነዚ መፃ ዘሎ ኩነታት ክትምክት ትኽእል ዶ ክትብድእ ትኽእል ዶ እወ ትኽእል እያ ካ ክብለኩም ፀኒሑ ሓንቲ ነዚያ ሰሚዕና ክንቀብፅ ጥራይ ነዚያ ዘስማዓኩም ዘለኹ ቀዳማይ ነገር እዚ ኤርትራውያን ተሰውዮም ኣስላማይ ክሳን ብሓንሳብ ተሰውዮም ገለ ዝበሃል ሓሶብ ኣደይ ኣይተሰውን ዲኦም ኣብ ግዜ ገድሊ ኖ ዋላ መስዋእቲ ኢሳያስ እንታይ እንዳበለ መስለካ ኣብዚ ሃገር እዚኣ መን ዘይተሰውዕ ኢሳያስ ንግደፎ እቲ ኣብ ባይታ ዝተፈፀመ ንዛረብ ኣብ ባይታ ዝተፈፀመ ኢሳያስ እንታይ ኢሉ ነቲ ኩሉ ኩነታት ኣይገልፆን እዩ ምክንያቱ ጨቋኒ ስርዓት ኮይኑ ሕጂ ንኤርትራ ይመርሓ ስለ ዘሎ ኖ እንታይ ብለካ እሱ እኮ እንተ ሓቅነት ኣሎ ኮይኑ እኮ መን ተሰዊ መን ኣይተሰውን ክንፈልጥ እኮ ቀላል እያ እዚ ናይ መስዋእቲ ዳታ ረዲስ ክገብርዎ ኣለዎ ንምንታይ ክፉት ዘይከውን ህዝቢ እዚ ብምሉእ ናሬቲቭ ሓሰት ስለ ዝኾነ ተነጊሮም ከዮም ኣብ ኤርትራ ሃብቶም ተነጊሮም ከዮም ስዋዓት ካብ ነፍሲ ከፍ ገዛ ዝተሰውኡ እኮ ተነጊሮም ከዮም ሙስሊም ክርስቲያን ጀበርቲ ኩሎም ኖ ተነጊሮም የብለካ ዘለኹም እዚ ሓደ ካል እዩ ኣይኮነን ሃገር ከመሓድሩ እርዲኹም ኣለኹም ሃገር ከተመሓድር ተኮይንካ ከም ኤርትራ ምሁር እዩ ዘጂ ዶክተር እዩ ኣዞ ፒኤችዲ ሆልደር እዩ ዝብል ሓንቲ ሃገር ከተመሓድር ድሕሪ ኮንካ ኣብ ታሪክካ ፅቡቕን ዘይፅቡቕን ክህሉ ይኽእል እዩ ግን እንታይ ካ ክደሊ ዘለካ ዘሕብረካ ነጥቢ ኢኻ ኮመን ጎልስ ሼርድ ቫልዩስ ንኩልካ ክሕብረካ ዝኽእል ዕላማታት ንኣብነት ሓደ ካብቲ ንኤርትራውያን ዝሕብር ኩሉ እቲ ህዝቢ ብሓደ ተዋጊዩን ተዋዲቑላን እታ ናፅነት ድማ እቲ ህዝቢ ኤርትራ ብሓደ ፅዒሩ ይምፅእዋ ዲስ ኢዝ ዋን ኦፍ ደ ፒላርስ ወይ ከዓ መሰረት ናይቲ ሃገራውነት እዩ ኩሉ ህዝቢ ዝተሳተፈሉ ቃልሲ ዳግመ ህንፀት ድማ ኩሉ ሰብ ክሳተፈሉ እዚ ዘረባ እዚ ፈቲኻዮ ወላ ደስ ኢሉካ ጥራ ዘይኮነስ ክደፍኣሉ ዘለካ ንሃገር ትሓስብ እንድሕር ኮንካ እዩ ሃገርካ ሓድነት ንክህልዋ እንተኮይኑ ብሓደ ዝገበርካዮ ነገራት ንኣብነት ጅብናቱ ስታቲስቲክስ ካብ ነፍሲ ወከፍ ገዛ ሓደ ሰብ ኣይሞተን ካብ ገለ ስድራ ማቴማቲካሊ ክዛረብ ይፍትን ኣሎ ግን ብሃገር ክትዛረብ ከለካ ዝበዝሕ ህዝቢ ዋጋ ከፊልሉ እዩ ንኣብነት ብሳሕል ዘሎ ህዝቢ ክንድቲ ኣብ ገለ ዘሎ ቦታ ኣይከፈለን ትብል ሳሕል ዘሎ ህዝቢ ድማ ነቲ ሰውራ ንዕስራታት ዓመት ፀይርዎ ነይሩ ኣብ ውሽጡ ኣብ ከርሱ ፀይርዎ ነይሩ ካልእ ከባቢታት ስለዚ እንታይ ማለት እዩ ንኤርትራ ፈተና ናታ እዚኦም እዮም እቲ ፅቡቕ ነገር ግን ኣምላኽ ስለ ዝፈትወና እንታይ ኢላነ እቶም ፀላእትና ኤርትራ ካብ ርሑቕ እቲ ርስሓት ናይ ልቦም ከርእዩና ክኢሎም እዚኦም ኣብ ውሽጢ ዓዲ ታንክን ባንክን ሒዞም ከለዉ እንተዘምፅዎ እዚ ሓሳብ እዚ ንኤርትራ ሓደጋ ንፈጥር ኣላ ግን እቲ ርስሓት ናቶም ካብ ኤርትራ እዚኦም ርሒቆም ከለዉ ሰብ ክርእዮ ስለ ዝኸኣለ ርእይዎ ሰሚዕዎ ተፊእዎ ማለት እዩ ፈንፊኑ ጉሒፍዎ ዳትስ ዋይ ድማ ኣብዚ ናይ ኣጋዝያን ናይ ጀንፍሪ ዝብሎ
أبلاي فاتيو كندي سبيريو كل تسب تريهم مالتي بكز ميتي تحسبتي وحف مخانو تحسب سلز فلت إندا وحف حدا قال بفلوس زوادة أنا قرك تركب الكعات أتمر إندا وحف زركب نقدر يلا مزخانة كم تري وزر لهم صار إرترا كل جزء زوادة أجندة أمس السايم يخاطر غبم مسلم ما نسيو موداتا بزاني فنكر كنود هلك ساعات حدينا زلنا كتري بس عم تفوتوها كتري أبات نيكو حتى أي زورني ما كل يوم بس ما أسرعيا كبسات 4 تنين يوزلو زملت خباب يوزلو ما يا تركيسو يوزا تشمز قبل كتري ود بس فين رأس دهرنا تمت كع كنت من قد جرما عكفيهم ما مالتي ود أمير تنبعل ود عبد الله كاميرامان أرزع معقل مستحرمة زبوطة زي أيتسالن جن لكومنتاري فيلم سريعهم قاعد سيلو مودون نتوريزم اللي ممكن جاكيت كوما زلو نتوريزم يزخبا بزكو بتسجل زي كال تركيا أسراتي كباب دايما دكتور كسينا ما نيجراو كنا أتمنى كسينا عامل كنا أوبريتر كنا نيجراو سلام أوبريتر ملكت نايسان سلسلة مالتي من باس مجمع كان باس مايرا كسينا ما نيجراو كنا أتمنى كسينا عامل كنا أوبريتر كنا نيجراو سلام مالتي كم زيادة ريواز اللهم كبات أزواج تعبير لينك خيط كبرى وانا بحكي السبل فيديو حركة عبتي إيرلينك دفلتهم عبد كبر زال النزحونا نيرترا نخنفلتا نزب دجزلو أخبيرو نيرترا كل سبكم دفلتو كحسبا وكله كرز فتنس لزخونة one of the brilliant كبير ترازلونا media personality أبير لينك خيطكم دم تبابعوه كم نيرترا نخنفلتا كم إيرلينك دسعر أيرا خنانة I'm very very proud of them أنا بحكي بلو زخونة سرح نيرترا دم تصبو غير زفلتان كجلس أزخلن سب كعسل زخونة دس يزبلني ني سرح ني كنيات فنتل دما بزملك نبعث النازوري ريوم الله حدا حنت أنقولس إلهم دربشوا ناز نبرو بزملك أنت ريخا دما دسملكا نالو معرف سبز غودي لايك مقبار شير مقبار ريتوخ من حسابكم من قدفو دقفو نعانا يخون نير لينك نخالوت كلهم دقف النابلكو نالو معرف سبز غودي دحام كونو thank you very much happy valentine's day كم دما happy كنيات فنكل حرمتي وانا نفر عالكو يشاركتي محبر تحايركم جابت قلبتنا ويتليكو حرمتي حنا نفر عنا يشاركتي محبر تحايرنا محجابت قلبتنا ويعملنا عبادو قلتك البالي حكم جبار للبيني شغب مثل اسبق وعستر نفحطنا سلام حبر